ሲሚንቶ ኣብ ከተማ መቐለ ነፃ ብልበሃል ዋጋ እናተሸጠ ይርከብ። ሎማዓንቲ ዕለት 30 ወርሒ 1 2018 ዓመተ ምህረት ሓድሽ ናይ ሲሚንቶ ዋጋ ሎማዓንቲ ወፂኡ እኒኦ። ብጣዕሚ ደስ ከምብለኩም ኣይጠራጠሪ፣ እስካዕ መወዳእታ ተኸታተሉ። ስለዚ ሎማዓንቲ እውን ብተወሳኺ ናይ ቀለም ዋጋ ህንደይ ምልኾነ ክንርኢ ኢና። ስለዚ እዚ ሙሉእ ፕሮግራም እዚ ንምክትታል ቅድሚያ ላይክ ምግባር ከይትርስዑ። ቅድሚያ ላይክና 1000 ነትን ኢና። ሰብስክራይብ ለለ 12000 ንክንኣቲ 30 ሰብ፣ 30 ሰብ ቻይና ንቐሪ። ስለዚ ኩልኹም ሰብስክራይብ ገበሩ ማለት እዩ። ቀጥታ ናብ ፕሮግራመይ ክሕልፈኩም እያ። ንቐፅል። እስቲ ሕፅር ኣቢለ ኸዚ ናይ ቱርኪ ቴንዲኖ ካብ በዓል 8 ክሳብ 16 ለሎ ሓደ ብሓደ ክነግረኩም ለውጡ ማለት እዩ። ሎማዓንቲ ዕለት 30 እዩ፣ ዓርቢ መዓልቲ ማለት እዩ። ስለዚ በዓል 8 850 እናተሸጠ ይርከብ። በዓል 8 ቴንዲኖ ናይ ቱርኪ 850 እናተሸጠ ይርከብ። በዓል 10 ድማ 1340 እናተሸጠ ይርከብ። በዓል 10 1340። በዓል 12 ለለ 1880። በዓል 12 1880። በዓል 14 ድማ 2610። በዓል 14 2610። በዓል 16 እውን ናብ መወዳእታ 3320 እናተሸጠ ይርከብ ማለት እዩ። እዚ ዕለት 30 ወርሒ 1 2018 ዓመተ ምህረት ዓርቢ መዓልቲ ሓድሽ ናይ ሎማዓንቲ ማለት እዩ ለሎ ዕዳጋ እዩ። ለውጢ ድማ ገይሮም ለሎ ኣስተውዒልኩም ትኾኑ ኢኹም። እዚ መስል ናይ ሎማዓንቲ ለሎ ዕዳጋ ናይ ቴንዲኖ ናይ ቱርኪ ማለት እዩ። ስለዚ ኸዚ ቀፂለ ንሕልፈኩም ናብ ናይ ቀለም ዋጋ ንሕልፍ። ድሕሪኡ ናይ ሲሚንቶ ፕሮግራም ርኢና ዕዳጋ ሓሸዋይ ፀፀር እውን ኣብ መወዳእታ ርኢና ፕሮግራምና ነጠቓልላ ማለት እዩ። ስለዚ ኸዚ ናብ ቀለም ለሎ ዕዳጋ ንሕለፍ ማለት እዩ። ሎማዓንቲ እውን እንሪኦም ቀለማት ማለት እዩ ክልተ ዓይነት ኢና ንርኢ። እሶም እውን ፕራይም እና ካዲስኮ ቀለም ዝበሃሉ ክልተ ዓይነት ቀለማት ኢና ንርኢ ማለት እዩ። ኣብ ከተማ መቐለ ብበዝሒ እናተሸጡ ዝርከቡ ፕራይም እና ካዲስኮ ቀለም ማለት እዩ። እዚኦም ቆንጆ ዝበሃሉ እስከ ሰዓት ሰብ እናፈትዮም ዝርከብ ቀለማት እዮም። ስለዚ እዚኦም ህንደይ ለሎ ዕዳጋኦም ንርአ ማለት እዩ። ስለዚ እስቲ ብውሽጢ ገዛ ለሎ ቀለም ህንደይ ምልኾነ ንርአ ማለት እዩ። ስለዚ ፕራይም ናብ ውሽጢ ገዛ ቀለም ማለት እዩ፣ ንምቕባእ እንጥቀመሉ ናብ ውሽጢ ቀለም ኣብዚ ኸዚ ሰዓት ብሰለስተ ፈረቓይ ተኾይኑ 620 እናተሸጠ ይርከብ። 620 ንሰለስተ ፈረቓይ ሊትር 620 እናተሸጠ ይርከብ። ፕራይም ብኣርባዕተ ፈረቓይ ድማ 860 እናተሸጠ ይርከብ። ብኣርባዕተ ፈረቓይ 860፣ ብሰለስተ ፈረቓይ ድማ 620 እናተሸጠ ይርከብ ማለት እዩ። እዚ ሎማዓንቲ ነበረ ዕዳጋ እዩ። ጠይቐ ካብ ረኸብክዎ ኣብ ድኳናት ነበረ ናይ ሎማዓንቲ ዕዳጋ ናይ ውሽጢ ቀለም ናይ ገዛ እዩ ማለት እዩ። ስለዚ ብፕራይም እዚ እኒኦ ዕዳጎ ማለት እዩ። ብካዲስኮ ኸ ክንደይ እኒኦ ኢልኩም ለለ ካዲስኮ ቀለም፣ ካዲስኮ ቀለም ከም ንፍለጥ ብጣዕሚ ኣብ ዕዳጋ ካብ ዝፀንሐ ዓይነታት ቀለም እዩ ማለት እዩ። ካዲስኮ ብጣዕሚ ብዙሓት ሰባት ተኣማንነትና ብጣዕሚ ብዙሕ ሰብ እውን ልመርፆ ቀለም ምዃኑ ዝፍለጥ እዩ ማለት እዩ። ስለዚ ዕዳጎ እዚ ኸዚ ሰዓት ናይ ውሽጢ ገዛ ናይ ቀለም ማለት እዩ ለሎ ዕዳጎ ንርኢ ተለና ክንደይ እኒኦ ኢልኩምኒ፣ ብካዲስኮ ተኾይኑ 870 እናተሸጠ ይርከብ ማለት እዩ። ጠይቐ ካብ ረኸብክዎ መረጃ እዚ መስል ናይ ውሽጢ ገዛ ናይ ቀለም ለሎ ዕዳጋ ማለት እዩ። ንውሽጢ ገዛ ቀለም ንቐብእ ተለና ፕራይም እና ካዲስኮ ተጠቒምኩም ተቐባእኹም ገዛኹም ቆንጆ ዝኾነ ግልጋሎት ትረኽቡ ትኽእሉ ኢኹም ማለት እዩ። ብዙሕ ዓይነት ቀለማት እውን ሃም እኒአው እዮም። ሃም ፓቲና ዝበሃሉ ቀለማት ለ እኒአው እዮም። ንምግዛእ ትደሊኹም እውን እቲ ዝሓሸ ኢለ ለማኽረኩም ኣነ ካዲስኮ ተጠቕምኩም ፅቡቕ እዩ። ንእሽተይ ግን ዋግኡ ውስኽ ስለ ለብል ካብ ፕራይም ማለት እዩ። ፕራይም ተገዛእኹም ለ ቆንጆ እዩ ማለት እዩ። ካሬኡ ናይ ምሽፋን ዓቕሙ ፕራይም ይበልፅ ማለት እዩ። ስለዚ ብዋጋ ኣንፃርና እቲ ካሬ ናይ ምሽፋን ዓቕሙ ፕራይም ዝሓሸ ኢለ የማኽረኩም ማለት እዩ። ስለዚ ናይ ቀለም ዕዳጋ ናይ ውሽጢ ገዛ ለሎ እዚ መስል። ኸዚ ናይ ኳርቲዝ ናይ ደገ ክንደይ ለሎ ንርአ ማለት እዩ። ኳርቲዝ ናይ ደገ ውሽጢ ገዛ ቀቢና ደገ ለለ ምምልኻዕ ግዴታ ስለ ዝኾነ ክንደይ ለሎ ዕዳጋ ንርአ ማለት እዩ። ስለዚ ብፕራይም 2400 እናተሸጠ ይርከብ። ፕራይም ቀለም ኳርቲዝ ማለት እዩ። ናይ ደገ 2400 ቅርሺ እናተሸጠ ይርከብ። ብካዲስኮ ድማ 2980 እናተሸጠ ይርከብ። ካዲስኮ 2980 እናተሸጠ ይርከብ። ፕራይም ድማ 2400። ዓብዪ ዝኾነ ጋፕ ወይ ድማ ኣፈላላይ እኒኦም ክልቲኦም። ስለዚ ትገዝኡ ተለኹም ዝሓሸ ኢልኩም ትመርፅዎ ነገር ርኢኹም ብደንብ ኣስተውዒልኩም ትገዝኡ እኒአኩም። ግን ካባኻ ንወስድ ኢና ተልኩም ለለ ስልኪ ኣብ ባዮ እኒአኩም ምድዋል ትኽእሉ ኢኹም። ኣነ ዝሓሸ ኢለ ለማኽረኩም ነገር ክህልዩ ውሽጢ መስመር ስለዚ ደውሉ። ኸዚ ቀፂለ ንሕልፈኩም ናብ ናይ ሲሚንቶ ዕዳጋ ንሕለፍ። ሲሚንቶ ክንደይ ውዒላ ሎማዓንቲ ከተማ መቐለ ንብል ንርአ ማለት እዩ። ብዙሓት ሰባት ተሃንጢኹም ከም ዘለኹም ኣይጠራጠሪ፣ ምኽንያቱ ሲሚንቶ ብጣዕሚ ቀኒሱ ስለ ዘሎ ሎማዓንቲ ማለት እዩ። ኣብ ዝሓለፈ መዓልቲ ለ ውስኽ ከም ለበለ ነጊረኩም ነይረ፣ ግን ሎማዓንቲ ብጣዕሚ ቀኒሱ እኒኦ ማለት እዩ። ካብ በሪ ክንደይ እኒኣ ተልኩምኒ፣ ካብ በሪ እስካብ 1000 ቅርሺ እናተሸጠ ይርከብ። ካብ በሪ ማለት እዩ፣ ካብ ባዕሉ ካብ መሰቦ ሲሚንቶ መኪና ለለዋ ካብኣን 1000 ቅርሺ እናተሸጠ ይርከብ ሲሚንቶ ማለት እዩ። ካብ በሪ 220 ኩንታል ንምውሳድ ተደሊኹም፣ 400 ኩንታል ትወስዱ ተደሊኹም፣ ካብ በሪ ብ1000 ቅርሺ እኒኣትኩም ዕዳጋ ወሲድኩም ምግዛእ ትኽእሉ ኢኹም። ግን ትሕቲ እየ ልወስድ፣ ትሕቲ 220 እየ ልወስድ ተኢልኩም ለለ፣ ካብ ቸርቻሮ ክንደይ እኒኣ ተኢልኩም ለለ፣ 1050 ሎማዓንቲ እናተሸጠ ውዒሉ እኒኦ ማለት እዩ። ብጣዕሚ ቆንጆ ዝኾነ ዕዳጋ እዩ። በተለይ ለይገዛእኹም ሰባት ተነይርኩም ለለ ብጣዕሚ ለሓሸ ኦፖርቹኒቲ ዕድል እኒአኩም። ገዚእኹም ምቕማጥ ትኽእሉ ኢኹም። ተደሊኹም ለለ ገዚእኹም በተለይ ንምህዳም ትመልኡ ተደሊኹም ኣብ ምምላእ ለለኹም ሰባት ለለ እዚ ዕዳጋ እዚ ከየምልጠኩም ተጠቐሙሉ ማለት እዩ። 1050 ካብ ቸርቻሮ፣ ካብ በሪ ድማ 1000 ቅርሺ እኒኣ ሲሚንቶ ማለት እዩ። ስለዚ ካብ በዝሒ ገዚአ ክወስድ ተኢልኩምኒ ልዕሊ 220 ኩንታል ንምግዛእ ዓቕሚ ለለኩም ሰባት ብውሽጢ መስመር ጠይቁኒ። ቸርቻሮ ለለ ተደሊኹም ለለ ትሕቲ 220፣ 100 ኩንታል፣ 50 ኩንታል ትገዝኡ ተሃለኹም ለለ ደውሉ ማለት እዩ። ስለዚ እዚ ይመስል ናይ ሲሚንቶ ለሎ ዕዳጋና ሎማዓንቲ። እስቲ ሓሸዋና እቲ ፀርሒ ክንደይ እኒኦ ልብል ንርአ እሞ ፕሮግራምና ነጠቓልል ማለት እዩ። ስለዚ ኣብ ከተማ መቐለ ብጣዕሚ ወስኸ ሰዓት ናይ ንብረታት ናይ ምቕናስ ዓይነት ስለ ኣርእዩ ለሎ ብዙሓት ሰባት እናገዝኡ ንብረታት እናቕመጡ እዮም ዝርከቡ። ስለዚ ካብኣቶም እውን ሓደ ክትኾኑ ሎማዓንቲ እስቲ ሓሸዋና ፀፀር ክንደይ እዮም ለሎ ከተማ መቐለ ንርአ ማለት እዩ። ስለዚ ክልተ ዓይነት ፀፀር ኢና ሎማዓንቲ ንርኢ። እቲ ሰሙ እውን ካብ ኩሉ ግዜ የምለኩም እቲ ፃዕዳና እቲ ፀሊም ፀፀር ክንደይ እዮም ለሎ ንርአ። እቲ ፃዕዳ ብጣዕሚ ከም ንቕንስ ትፈልጡ ኢኹም። እስካብ 50,000 እኒኦ፣ 50,000 ማለት እዩ። እናተሸጠ ይርከብ ፃዕዳ ፀፀር ማለት እዩ። ንሓደ ቢያጆ መኪና ለሎ ዋግኡ እቲ ፍሩይ እስካብ 50,000 ቅርሺ ተሸጠ ይርከብ ማለት እዩ። እቲ ፀሊም ግና እስካብ 57፣ 58 ሎማዓንቲ እናሸጥዎ ውዒሎም እኒኦ። እሱ እውን ቅንስ ኣቢለ ኣብ ዝሓለፈ 56,000 ኢለኩም ነይረ ንሓደ ቢያጆ ማለት እዩ፣ እቲ ፍሩይ ፀፀር። ግን ሎማዓንቲ ንእሽተይ ሓደ 2,000 ዝኾነ ቅርሺ ወሲኹ 58፣ ሓደ ሓደ እዮም ለለ እስካብ 57,000 ንሸጦ ኢና ልብሉ ነገራት ስለ ዝረኣኹ፣ እስካብ ኣብኡ ለሎ እዩ ማክሲመም ለሎ ዋግኡ ማለት እዩ። ስለዚ ግን ትገዝኡ ሰባት ተሃሊኹም ግን ችግር የብሉይ፣ ብውሽጢ መስመር ጠይቁኒ። በተለይ ከተማ መቐለ ዙርያ ዘለኹም ሰባት ፀፀር ግዴታ ገዚእኹም ምጥቃም ትኽእሉ ኢኹም። ምኽንያቱ ምንም ናይ ትራንስፖርት ወጪ የብልኩም። ገዚእኹም ምቕማጥ ዋላ ገዚእኹም ለላ ምስራሕ ምእታይ ትኽእሉ ኢኹም። ስለዚ እስካብ 57፣ 58 ግን ሎማዓንቲ እናተሸጠ ውዒሉ እኒኦ ማለት እዩ። እቲ ሓሸዋ ከ ክንደይ እኒኦ ተኢልኩም ለለ፣ ሓሸዋ ኣብዚ ኸዚ ሰዓት ዋግኡ ናብ 54,000 ሎማዓንቲ ወሪዱ እኒኦ። እቲ ቀይሕ ሓሸዋ፣ እቲ ናይ ተንቤን ልለኩም ኩሉ ግዜ ቆንጆ ልለኩም ሓሸዋ 54,000 ሎማዓንቲ፣ ብልጠየቕኮ መሰረት ከም ነገሩኒ እንተኾይኑ እስካብ 54,000 ሎማዓንቲ እናሸጥዎ ውዒሎም እኒኦ ማለት እዩ። ንሓደ ቢያጆ ሲኖትራክ ለሎ ዕዳግኡ እዚ ይመስል ማለት እዩ። ተገዚእኹም ናብ ዕዳጋ መቐለ መፂኹም ተገዛእኹም ቆንጆ ይመስለኒ። ብፍላይ ኣብ ከተማ መቐለ ዘለኹም ሰባት፣ ካብ መቐለ ወፃኢ ዘለኹም ሰባት ብጣዕሚ ትራንስፖርቱ ኣይትኽእልዎ። ተኽኢልኩም ኣብ ጥቓኹም ለሎ መሸጢ ለሎ ናይ ሓሸዋ ፀፀሪ ተገዛእኹም እዩ ዝሓሸ። ሲሚንቶ፣ ቴንዲኖ፣ ካልኦት ካልኦት ንብረት ውሰዱ እምበይ ሓሸዋና ፀፀር ብጣዕሚ እዩ ከቢድ ፅዒንኻ ንምውሳድ ካብ መቐለ ማለት እዩ። ምኽንያቱ ምስቲ ኣብ ከባቢኹም ለሎ ዝሽወጠሉ ቦታ ብጣዕሚ ተመሳሳሊ ወይ ድማ ናይኹም ቀንስ ይኽእል ማለት እዩ። ስለዚ ኣብ ከተማ መቐለ ዘለኹም ዙርያ ግን ዳግማ ምሳል፣ ኣድሓ፣ ኣብ ዝተፈላለዩ ሰፈራት ለለኹም ግን ንምግዛእ ትሓስቡ ሰባት ተሃሊኹም፣ 70 ካሬ ብፍላይ ተሃሊኹም እኒኦኩም እዚ ዕዳጋ እዚ ማለት እዩ። 54,000 ሓሸዋ፣ እቲ ኣለለ 57፣ 58 ከባቢ እኒኣትኩም ማለት እዩ። ስለዚ ገዚእኹም ንምውሳድ ተደሊኹም ዕዳጋ መቐለ እኒኩም 0997 02 61 09 ኢልኩም ደውሉ። ኣነ ገዚአ ናብታ ቦታኹም ናብታ ትሰርሑላ ኣለኹም ቦታ ከብፅሐልኩም እዩ ማለት እዩ። ስለዚ ኣብ መወዳእታ ዘሕልፈልኩም መልእኽቲ ተሃልዩ ካብ 70 ካሬ ጀሚሩ እስካብ 200፣ 250፣ 140 ንድርጅት እውን እስካብ 4,000 ካሬ ቦታታት ምግዛእ ትደልዩ ሰባት ተሃሊኹም ደውሉ። ስልኪ ከም ነገርኩኹም 0997 02 61 09 ኢልኩም ደውሉ። ናብ ዕዳጋ መቐለ ዝሓሸ ነገር ካብ ምርካብ ትኽእሉ ኢኹም ማለት እዩ። ሰላም ንዓኻትኩም ይኹን። ላይክ፣ ሼር፣ ሰብስክራይብ ምግባርኩም ከይትርስዑ። ቻው።